መንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጀመሪያ ለባህሪ እግዚአብሔር አምላክና ሰላም ብጥዕና ስለዝሓለወና ዕድመ ንንስሓ ስለዝሃበና ንዓና ነዞም ሓጣን ንጻድቃን ፀሓይ እንዳብረቐ ዝናብ እንዳዝነበ ስለዝጓስየና ስሙ ካብ ኣጽናፍ ዓለም ክሳብ ኣጽናፍ ዓለም ዝኸበረን ዝተመስገነን ይኹን። ናይ እመብርሃን ወላዲት ኣምላክ ቅድስት ድንግል ማርያም ኣማላድነት ናይ ቅዱሳን መላእክት ሓለዋ ናይ ቅዱሳን ጸሎትን ረድኤትን ምስ ኩላትና ውልደ ጥምቀት ይኹን። ደጊምና እግዚአብሔር ኣምላኽና ስለ ኩሉ ግብረታቱ ስለ ዘይውዳእ ምሕረቱ ብልሳን ኩሎም ፍጥረታቱ ዝኸበረን ዝተመስገነን ይኹን። ራይ እምበኣር ሎሚ እውን ከም ፍቓድ እግዚአብሔር ኣምላኽና እግዚአብሔር ብሂወት ኣጽኒሑ ሕጂ እውን ቃሉ ክንሰምዕ ቃሉ ክንዘራረብ ኢና እሞ እግዚአብሔር ኣምላኽ ነቲ ንዛረቦን ነቲ ንሰምዖን ቃል ዘስተውዕል እዝነ ልቦና ክህበና ናቲ ቅዱስ ፍቓድ ይኹን። ናይ ሎሚ ኣርእስትና ኣብ ወንጌል ማቴዎስ ምዕራፍ 24 ካብ ፍቕዲ 36 ዘሎ ኮይኑ እቲ ሃይለ ቃል ከምዚ ይብል። ነታ መዓልቲ እቲኣን ነታ ሰዓት እቲኣን ግን ብዘይካ ኣቦ በይኑ ናይ ሰማይ መላእኽቲ ኮኑ ወልድ ኮነ ሓደ እኳ ዝፈልጣ የልቦን። ነታ መዓልቲ እቲኣን ነታ ሰዓት እቲኣን ግን ብዘይካ ኣቦ በይኑ ናይ ሰማይ መላእኽቲ ኮኑ ወልድ ኮነ ሓደ እኳ ዝፈልጣ የልቦን። ማቴዎስ ወንጌል ምዕራፍ 24 ካብ ፍቕዲ 36 ነዚ ቃል እዚ ዝተዛረበ ባዕሉ ኣምላኽናን ጎይታናን መድሓኒናን ኢየሱስ ክርስቶስ እዩ። ኣብ ዝሓለፈ መዓልቲ ከም ዝረኣናዮ ቀዳማይ ክፋል ብዛዕባ ደብረ ዘይት ቅዱሳን ሃዋርያት ንጎይታናን ንኣምላኽናን ንመድሓኒናን ኢየሱስ ክርስቶስ ኣብ ኢየሩሳሌም ውዒሎም ናብ ደብረ ዘይት ምስከዱ ብዛዕባ መጽኣቱን ምልክታት መጽኣቱን ኣብ ዝሓተቱሉ ሰዓት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብቲ ብዙሕ ዝተዛረቦም ካብቲ ብዙሕ ዝነገሮም ኣብ ማእከል ካብ ዝርከብ ቃል ሓደ እዚ ኮይኑ ነታ መዓልቲ እቲኣን ነታ ሰዓት እቲኣን ግን ብዘይካ ኣቦ በይኑ ናይ ሰማይ መላእኽቲ ኮኑ ወልድ ኮነ ሓደ እኳ ዝፈልጣ የልቦን ክብል ነገሮም። ብዛዕባ እዚ ቃል እዚ ኢና እምበኣር ሎሚ ከም ፍቓድ እግዚአብሔር ኣምላኽ ክንዘራረብ እግዚአብሔር ኣምላኽ ኣብ ማእከልና ተረኺቡ ክምህረናን ከበራትዓናን ምስጢሩን ጥበቡን ክገልጸልና ናቲ ቅዱስ ፍቓድ ይኹነልና። ቅድም ኢሉ ከም ዝተባህለ ናይዚ ቃል እዚ ተዛራቢ ባዕሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኮይኑ እዚ ቃል እዚ ዝሰምዑ ዝነበሩ ከዓ ቅዱሳን ሃዋርያት እዮም። እዚ ኣብ ማቴዎስ ወንጌል ምዕራፍ 24 ካብ ፍቕዲ 36 ዘሎ ብዝያዳ ብዛዕባ መጽኣትን ምልክት መጽኣቱን ክንንብብ ተደሊና ከዓ ኣብ ቅዱስ ወንጌል ማቴዎስ ምዕራፍ 24 ካብ ፍቕዲ 1 ጀሚርና ዘሎ ብምሉእ እንተዳንቢብናዮ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንሃዋርያት ብዛዕባ ዳግማይ መጽኣቱ ኣመልኪቱ ዝነገሮምን ብዛዕባ ምልክት መጽኣቱን ቅድሚ መጽኣቱ ዘሎ ነገራት እንታይ ከም ዝመስል ብሰፊሑ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱሳን ሃዋርያት ነጊርዎም ኣሎ። ኣብዚ ቅዱስ መጽሓፍ እዚ ከዓ ብዝርዝር ተጻሒፉ ንረኽቦ ኢና። ሎሚ ብዛዕባ እቲ ኩሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንሃዋርያት ተዛርቦም ኣይኮናን ክርኢ ከምቲ ቅድም ኢሉ ዝተባህለ ሎሚ እንሪኦ ፈሊና ብዛዕባ እዛ ቃል እዚኣ ጥራሕ እዩ። ቅዱሳን መጽሓፍቲ ኣብ ነንብበሉ ግዜ ክርስቶስ ኣምላኽና ናይ ባህሪ ኣምላኽ ምዃኑ ኣብ ቅድሚኡ ኩሉ ስጡሕ ቅድም ዝነበረ ዘሎን ድሓር ዝኸውንን ዝፈልጥ ናይ ፍልጠት በዓል ቤት ብባህሪኡ ፈላጥ ምዃኑ ካብ መጀመርታ ካብ ወዲ ዘፍጥረት ክሳብ መጨረሻ ክሳብ ራእየ ዮሃንስ ኣብ ዘሎ ብሰፊሑ ይነግሩና እዮም። ብርሃን ዓለም ቅዱስ ጳውሎስ ብዛዕባ እዚ ክዛረብ ከሎ ኣብ ቆላስይስ ምዕራፍ 2 ፍቕዲ 3 ከመይ ብዘሎ መዝገብ ጥበብን ፍልጠትን ኣብ ክርስቶስ እዩ ተሰዊሩ ዘሎ ይብል። ስለዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ
ቅድሚ ዓለም ምፍጣር ዝነበረ ዓለም ዝፈጠረ ሕጂውን ዘሎ ንዘለዓለም ዓለም ኣሕሊፉ ዝነብር ናይ ኩሉ ፈጣሪ ናይ ኩሉ በዓል ቤት ናይ ፍልጠት ዋና ምዃኑ ቅዱሳን ኣቦታት ምሂሮምና ሓሊፎም እዮም። ስለዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ፍልጠት በዓል ቤት ምዃኑ ቅዱሳን መጻሕፍቲ መስኪሮምልና እዮም። ነዛ ሃይማኖት እዚኣ ዘረክቡና ቅዱሳን ኣቦታት እውን ብዛዕባ እዚ ነገር እዚኦም ምሂሮም ሓሊፎም ሎሚ እውን ንሕና ነቲ እንኣምኖ ሰማይን ምድርን ዝፈጠረ ምእንታና ኣብ መስቀል ዝወዓለ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንሱ ዋና ፍልጠት ናይ ፍልጠት በዓል ቤት ኣብ ቅድሚኡ ማንም ዝስወር ነገር ዘየሎ ኣብ ቅድሚኡ ኩሉ ስጡሕ ምዃኑ ኢና ንኣምን። እንተኾነ ግን ብዛዕባ እዚ ኣብ ማቴዎስ ወንጌል ምዕራፍ 24 ካብ ፍቕዲ 36 ዘሎ ቃል እንታይ ንምባል እዩ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነዚ ቃል ዝተዛሪብዎ? برجس قويتنا أملاحنا مدحنا يسوع كريستوس كل زفلت كنسو ነገር ግን ብዛዕባ መጽአቱ ኣብ ዝዛረበሉ ዝነበረ ሰዓትን ግዜን እታ መዓልቲ ነታ ሰዓትቲ ማለት ክርስቶስ ብክበበት ስዊት ብግርማ መለኮት ዓለም ንምሕላፍ ንደቂ ሰባት ከከም ግብሮም ንምፍራድ ኣብ ዝመጸላ ሰዓትን ግዜን ነዛ ሰዓት እዚኣን ነዛ ግዜ እዚኣን ነዛ መዓልቲ እዚኣን ብጀካ ኣቦ በይኑ ናይ ሰማይ መላእኽቲ ኮነ ወልድ ሓደ እኳ ዝፈልጣ የልቦን ዝበለሉ ምኽንያት እንታይ እዩ ንዝብል ካብ ዝቐጽልና ከም ፍቓድ እግዚአብሔር ኣምላኽ ክሪኦ ክንፍትን ኢና። ኣብ ማቴዎስ ወንጌል ምዕራፍ 25 ካብ ፍቕዲ 31 ክሳብ 32 ተመልኪትና ባዕሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝዛረብ ቃል ከምዚ ይብል ወዲ ሰብ ምስ ኩሎም መላእኽቱ ብኽብሩ ኣብ ዝመጸሉ ግዜ ሽዑ ኣብ ዝፋን ክብሩ ክቕመጥ እዩ። ኩሎም ኣሕዛብ ድማ ኣብ ቅድሚኡ ክእከቡ እዮም። ጓሳ ኣባጊዕ ካብ ኣጣል ከም ዝፈላለዩ ከምኡ ከዓ ንሱ በብወገኖም ክፈላለዮም እዩ ይብል። እዚ ዝተዛረበሉ ብዛዕባቲ ኣብቲ ግዜቲ ከሎ ክገብሮ ዝመደበ ወይ ከዓ ዝገብሮ ዝነበረ ዘይኮነስ ብዛዕባ ዓለም ንምሕላፍ ብክበበት ትስቢት ብግርማ መለኮት ከም ዝመጽእ እሞ ጓሳ ኣባጊዕ ካብ ኣጣል ከም ዝፈልይ ከምኡ ከዓ ክርስቶስ ኣምላኽና ንሓጣን ካብ ጻድቃን ንጻድቃን ካብ ሓጣን ፈልዩ ንጻድቃን ናብ መንግስተ ሰማያት ናብ ቦታ ዕረፍቲ ንሓጣን ከዓ ናብቲ ዘይውዳእ ስቃይን መከራን ዘለዎ ገሃነም እሳት ከም ዝድርበዩ እዚ ዝገብር እውን ባዕሉ በኣምላኻዊ ሓይሉ በኣምላኻዊ ስልጣኑ ምዃኑ ኣቐዲሙ ኣብ ማቴዎስ ወንጌል ምዕራፍ 25 ካብ ፍቕዲ 31 ክሳብ 32 ነጊርና ኣሎ። ስለዚ እዚ ዝተዛረበ ኣምላኽ ኣቐዲሙ ግና ኣብ ማቴዎስ ወንጌል ምዕራፍ 24 ካብ ፍቕዲ 36 ብዛዕባ እቲ ኣብ ክበበት ትስብእት ብግርማ መለኮት ዓለም ንምሕላፍ ንደቂ ሰባት ከዓ ከም ግብሮም ንምፍራድ ዝመጸላ መዓልትን ሰዓትን ብጀካ ኣቦ በይኑ መላእኽቲ ኮነ ወልድ ሓደ እኳ ዝፈልጣ የልቦን ክብል ተዛሪቡ። ስለዚ ናይዚ ቃል እዚ ምስጢር ወይ ከዓ ናይዚ ቃል እዚ ሓሳብ ናይዚ ቃል እዚ ትምህርትን መግለጽን እንታይ እዩ ዝብል ወይ ከዓ ስለምንታይ እዩ ከምኡ ኢሉ ጎይታ ዝብል ምርኣይ ከድሊ እዩ። ቅድሞ ግና ኣብ ማቴዎስ ወንጌል ምዕራፍ 26 ካብ ፍቕዲ 2 ተመልኪትና እንታይ ይብል ድሕሪ 2 መዓልቲ ፋሲካ ከም ዝኸውን ትፈልጡ ኢኹም ንወዲ ሰብ ድማ ክስቀል ኣሕሊፎም ክህብዎ እዮም። እዚ ዝዛረብ ዘለውን ባዕሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ቅዱሳን ሐዋርያት ድሕሪ 2 መዓልቲ ፋሲካ ከም ዝኸውን ትፈልጡ ኢኹም ኢልዎም። ይፈልጡ እዮም፣ እስራኤላውያን እዮም፣ ዕብራውያን እዮም። ስለዚ ናይ ኣይሁድ ፋሲካ መዓዝ ምዃኑ ሰሙን ኣቐዲሞም የኽብርዎ ስለ ዝነበሩ ይፈልጥዎ እዮም። ኣብ ዓዶም ዝግበር ናይ ኣቦታቶም ሰሙን ዝኣምንሉ ዝኽተልዎ ዝነበሩ እዩ ወይ ከዓ ዝነብርሉ ዝነበሩ ስርዓት እዩ። ስለዚ ፋሲካ ከም ዝኸውን ድሕሪ 2 መዓልቲ ትፈልጡ ኢኹም። ቀፂሉ ሽዑ እንታይ ኢልዎም ንወዲ ሰብ ድማ ክስቀል ኣሕሊፎም ክህብዎ እዮም። ስለዚ ብዛዕባ ስቕለቱ ክዛረብ ከለዉ ዝስቀለሉ ዕለት ስለ ዝፈልጥ መዓዝ ከም ዝስቀል ብኸመይን ከም ዝስቀል ስለ ዝፈልጥ እዩ ንቅዱሳን ሐዋርያት ድሕሪ 2 መዓልቲ ፋሲካ ከም ዝኸውን ትፈልጡ ኢኹም ንወዲ ሰብ ድማ ኣሕሊፎም ክህብዎ እዮም ክብል ተዛረበ። እዚ ኣቐድማ ኣቢልና ኣብ ማቴዎስ ወንጌል ምዕራፍ 25 ካብ ፍቕዲ 31 ክሳብ 32 ወዲ ሰብ ምስ ኩሎም መላእኽቱ ብክብሩ ኣብ ዝመጸሉ ግዜ ሽዑ ኣብ ዝፋን ክብሩ ክቕመጥ እዩ። ኩሎም ኣሕዛብ ድማ ኣብ ቅድሚኡ ክእከቡ እዮም። ጓሳ ኣባጊዕ ካብ ኣጣል ከም ዝፈላለዩ ከምኡ ከዓ ንሱ በብወገኖም ክፈላለዩ እዩ ኢሉ ዝተዛረቦን ኣብዚ ሕጂ ክነንብቦ ፀናሕና ኣብ ማቴዎስ ወንጌል ምዕራፍ 26 ካብ ፍቕዲ 2 ዘለውን ድሕሪ 2 መዓልቲ ፋሲካ ከም ዝኸውን ትፈልጡ ኢኹም ንወዲ ሰብ ድማ ክስቀል ኣሕሊፎም ክህብዎ እዮም። እዚ ዝበለሉ ወይ ድማ እዚ ክልተ ዓንቀጻት እዚ ክልተ ጠቕሲ ናይ መጽሓፍ ቅዱስ እንታይ እዩ ዘመልክተ ተባሂሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ
نسو كله زفلت مخانو كاب كدمو صور نجر كم زي البو أفتح مودة أتى معلتي نفردي مس كل ملاقته بخبره أو نسأل لجزء أو زفان كبرو كم سقمت قاسا باقي كابت على كم زفلي كم خانسو ببوغنا مالت ككم مقبار من دك سبات كم زفلي تقول سألنا هي وقاليو إذ استزاربون بعلو كويتان أملاحنا مدحانينا يسوع كريستوسي سلازو خنا أول دستلمس عتو أيفلت إني من بال جيجايو كونزل سبتليون صحتيو ويدما تجاجي إزلو سلامس عتقا نقدس يوحنس كم زخبل كليس ألولو أبرأ يوحنس معرف إسرائيل قلتن فقد عسر تقلتك سافر عسر سنة تمركتنا أنت إزبل تقدموا ماتيس وينجيل معرف إسرائيل أربعة كفقد سلاسان شدشتين سزارة وأملاق سنيحون يوحنس أبرأ معرف إسرائيل قلتن فقد عسر تقلتك سافر عسر سلاسان تايبل إنه قلت إفي مسا اللهو نفسه كم جبروك فديو عصبي مساي اللو ألفان أوميغان قدامين دحراين مجمرتان موداتان أنا إيه سلامن تايدا أقويتنا نملحنين إيسوس كريستوس إذن دابل خلو حسب الزهب بعلئ نود السف كم مقبار الزفدي بعلئ عصبي مساي اللو إنه قلت إفي مسا اللهو أنا تقدمين تدحروين ألفان أوميغان مجمرتان موداتان بعلئ زبال أملاخ سلامن تايدا أزياب ستقص وينجيل تامعالتي أنا تسعاتتي أنا جناب جيك أبو نايسا ماي ملأخطو كان ولد حرقو أزفلت عيلبون بلا تتبحيلو كابزي تحتلنا نريو مستير ويكا نريو ملأختي نمقلاس تزارو وقاليو انت زي كونس كابزي كاب قدس مسحف تقصنا يو ستوسن تقص طرح بعلو بيتنا أملاحنا المدحانينا إيسوس كريستوس تزارو كل زفلت زعام مسعاتو زفلت أم مسعاتو انتاي كم زقبرون نقدسان حوالات نجيروم قدسان حوالات كأنا بنحلفهم لنا اللوم تخونا قلنا يزقال زميس إيرن تايو نزبل ستوسن بخرينا تقدماي ويدما هي ناي مسحف لماديو إجابيهر كل زفلت كنسو بناي سب لمادن أزراربان كزارب نرئينا أبزح ناي مسحف قدس كفالاتون تصحيفو يركب أبونا أدام كاب حق أملاخ أبزعلو لجزء أدام أبي لخا بلو إذا خبلا خلو جزء أبيهر أدام أبي كم زلون تاي كم زفتمن تاي كم زجبرن سلزي فلت أيقونن نجرجن أدام أبي لخا قبل نابونا أدام نزح حتى زي أغلب اللون ورزا فترة معرف سلسته فقد يتشعته إذا أملاخ نزح حتى زي مسحاته أبونا أدام انتا إزبله دمتخا أفغن سمعي فرحكو ترايمو تحابأكو قبل من لا شابه شو إجزابيهر طرحكا مخان كادا من نجركا كافتاي تبلع إلى زازكوخا أو مدو بلعخا يخا إلوه حجين إجزابيهر أملاخ أبونا أدام حقا أفريسو تزاز إجزابيهر أملاخ تحيسو كافتاي تبلع زبولو أم كم زبلعي إجزابيهر يفلتيو أبيت حبيب خمزولو إجزابيهر يفلتيو نجر جنا قديم انتهي لوا أدام أبي الله خايلوا بدي حروق أدام كا دمسخها أفجن السميع فرحكو ترحيه مو تحابأكو بله كابزوغت إلك زاير أملاك ملسو نا أدام انتهي لحيتوا كاباي تبلع إلى زازكو خا أم دو بلي أخا زاير أدام جنز بلع قديم يفلتي كتسيلنا ونا وريزة فترة معرفة أربعة كافقديت شحات انت تمركتنا انت إزبل كايل نحو أبيل مسكتلو زاير نكايل كم زغل حدثو أبيل حوخا أبيالو ورزة فترة معرفة أربعة فضلت شحات كايل انتاي كم زقبره ما أسلنا أبيل كم زقاتلو تحتو حتى كل إجزاء راملا قديمو أبيل ميت خمسة لك إجزاء فلتي أبي إجزاء راملا صور نجر جن نكايل زحات تحتو انتايو أبيل حوخا أبيالو أبوريزة فترة معرف عسرت شمنته كافقد عسراك سبع عشرين حد انت تمركتناون شعو እግዚአብሔርን أبراهام بسنكي سدومن قمران أويات بزيحو حاتياتن كا انبزا عبي كونه كمتي ناباي زبصح أوياتن مقبارومن زي مقبارون من تخفلت وريد اخر بلاي أقدم يقن እግዚአብሔር ناي سدوم حاتيات ناي سدوم رقصت ناي سدوم أويات ناي سدوم كفآت انت حكم المسل يفلت قناك كم نايدك سبات الزراربا أبونا أبراهام تايبول إزبل بسنكي سدومن قمران أويات بزيحو حاتياتن كا انبزا عبي كونه أبزي نستوعب شو دي حرز قصيل انتايبل
بسنكي سدومن غمران آويات بزيحو حاتياتن كا انبزا عبي كونه كمتي نابايز بسح آويات مقبارومن زي مقبارومن من تخفلت وريده كريه بلا وريزة فترات معرف عسرت شومنتا كافال إسراك سابع إسران حدا إجزاوير نلك أنميات مسيون كاو زي فلت ما سلق على حديث ولا عبيدكا انتي علو بلو إبن شو عمسي انتاي لمليسو باتري إجزاوير عبيد مسي باتر خمز الله يفلتي كنا كما زرار وانا ديك سبات نلك أنميات مسي انتاي لحديثو عبيدكا انتي علو إلو شو عمسي عبيدي باتر لو إلمليسو وريزة ساعات معرف 4 فضلته ومن بالمثاسلي ولد እግዚአብሔር ኢየሱስ ክርስቶስ ሰባት ስለ ገዛ እርሱ ማለት ስለ ክርስቶስ እንታይ ከም ዝብሉ ይፈልጥ እኳ እንተኾነ ቅዱሳን ሐዋርያት ግና ብልሳኖም ዝፈልጥዎ ብዛዕባ ክርስቶስ እንታይ ከም ዝፈልጡ ባዕሎም ብገዛ እርሱም ተኣሚኖም ብልሳኖም ክምልሱ ስለ ዘለዎም ኣብ ቂሳርያ ኣብ ናይ ፊልጶስ ዓዲ ከም ዝኽብል ሓቲትዎም ነይሩ እዚ ኣብ ወንጌል ማቴዎስ ምዕራፍ 16 ካብ ወደ 13 ክሳብ ወደ 15 ንረኽቦ ቃልዋ እንታይ ዝብል ሰባት ንወዲ ሰብ መን ይብልዎ بحافش إسرائيلاويان أبزريو زنبورو إسرائيلاويان ويدما إسرائيل زنبورو حزبي بحافشها بزعبا كريستوس بزعباتي كاترن ليتن نقدسان حواريات زمهروم زنبره إسرائيلاويان أبين مقدسهم من داخله أم مكرابنا ترخبه أبستفلا لها قطامي حمومات نحوه دنسات ندات عين عوران دابره نزقبطن داغنع نغاننتن ناغسص زنبره كريستوس سبات بزعبو انتاي كم زبلون قدسان حواريات حتى قريب الله غنا نسا قديمو سبات بزعبو انتاي كم زبلي فلتي كمونا قدس يوحنس وانجيل معرف 11 فقد 34 ابزي تفتاويو عركو استبهر الازار مسموته مسحورات نا بيتانيا ابز ديول ساعتين غزين نزحت زقريب الله نيرو تحت انتاي زبل ابي كبيركم هو سلازي اب بزح كفالاتنا وانجيل بعلو قويتنا املاحنا مرحنان إيسوس كريستوس كم زي عينت قالات ويدما كم زي عينت زراواتات تزاريب له نتي 38 عامت اب عراز دقسه مصاقعون اقديدو كم زي حوي متان كنغر بعلو فقادو ناي محواي فقاد كم زلوو متان كمسكريدو نتي 38 عامت زحمه ابيت سايدا زرخو سباي كتحاودو تدلي غايل حتيتو كحاو خمس دل مقدمو እግዚአብሔር فلتي እዚ 38 ዓመት زحام استدنس مصاقع تخون سباي بجيكا خاب عرات انقساق زيكل سبات صيروم زنقساقسو بتا معلتتي بتا شابات بتا قدامتي اخمان ملاك እግዚአብሔር مصينه تقلاي كبارخا خولو تنسيو كحصب زيكل سب سلا زينورخا العلو زيكل كم تم اب قدام مص زحوي زنور سبات قديمو زعاتو يحو خمس نبر نسون قديمو متان كاتو سبسله زينبر بز مخنيات زي كل غزي افتعارات حاميمو تدنيسو مصاقع خوينو زنبر السباي ود 38 عامت غويتان املاحنا مدحنين يسوع كريستوس اتي 38 عامت زحام سباي 38 عامت اب عراز دقوس مخنيات يفلس سلا زخونه كم زحاون يفلطيو نجر جن بعلو اتي زحام مسب بلسانو ملس لزلو بلسانو كأمن سلزلو كتحاودو تدليخا قبل حاجته سلازي زي عنا تزرار بازي سلازي فل زي كونس ناي مصحف لماد ويدما ناي مصحف قدس لماد سلازو خني زي ابي يوحنس وانجيل معرف 5 فقد 6 نرخبو نموت سعرو مستنسون قدس بيطرس انتايلو كم زملس نافل تقلو نلقى حواريات قدس بيطرس حدا حتى حديث ونيرو تحت انتاي زبل سمعون وديانا كابزي آتوم أبليس كاتفكرن ديخا قبل حتته قدس بيتروس لي كهارات شعون تايلو قويتاي نسخات فلت إلي مليسو سلازي بحافشا قدس بيتروس يفكرو ديا يفكرون نايريك سبات حساب انتاي زمسل ويدما سبات قبل بنازل الحساب انتايو أقدم زفلت أملاخي مناتو كاب أملاخ الصور ما نم نقريلا قنان دا فلت أقلو كل زفلت أملاك نسو كابوز صور نجر زي لغو نسو لبن كلاليتن زمرمر أملاك كنسو نودس بيترس كنت إلى حديدو نهو سمون ودينا كابزياتهم أبليسكا تفكرن ديخا كل حديدو يوحنس وانجيل معرف يسران حدن كافر 15 كساف قدي 10 شومنت
እዚ ዝበለ እምበር ቅዱስ ጴጥሮስ ብገዛእ ልሳኑ ክምስክር ስለ ዘለዎ እምበር ክርስቶስ ዘይፈልጥ ኮይኑ ኣይኮነን እዚ ክርኤ ጽናና ኣብነት እምበር ንሊቀ ነቢያት ሙሴ ኣብ ኢድካ እንታይ ኣሎ በትሪ ንቅዱስ ጴጥሮስ እውን ካብ ኩሎም ኣብሊጽካ ተፍቅርን ዲኻ ኣልዓዛር ምስ መተ ኣበይ ቀቢርኩምዎ ከምኡውን ኣብ ኦሪት ዘፍጥረት ኣዳም ኣቤለኻ ካብታ ኣይትብላዕ ዝበልኩኻ ዕፀ በለስ ደበሊዕኻ ኢኻ ዝብልን ካልእን ኣብ መጽሓፍ ቅዱስ ተጻሒፉ ዘሎ ልማድ መጽሓፍ ምዃኑ መታን ክነስተውዕል እምበር እግዚአብሔር ኣምላኽና ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኩሉ ዝፈልጥ ኣምላኽ እዩ ንሱ ዘይፈልጦ ነገር ስለ ዘሎ ኣይኮነን እቲ ኻልኣይ ምኽንያት ከዓ ናይ ደቂ መዛሙርቲ ሕቶ ንምቁራጽ ዝተዛረበ ኢሉ ቅዱሳን ሐዋርያት ሕቶ ይሓቱ ስለ ዝነበሩ ናይ ቅዱሳን ሐዋርያት ሕቶ ንምቁራጽ ኢሉ ባዕሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነዚ ቃል ተዛሪብዎ ዝመጻሉ ሰዓትን ዕለትን ነጊርዎም እንተዝነብር ናይ ምምጽእ ግዜ ነዊሕ ምስ ዝኸውን ልክዕ ከምቲ ኣብ ዘመነ ኖህ ዝነበሩ ሰባት ዝፈጸምዎ ኣብ ሓድሽ ኪዳን እውን ምጽኣቱ ገና ይናበልና ኣብ ሓጢኣትን ኣብ ርክሰትን መወደቕና ነርና ዝመጻሉ ሰዓትን ዕለትን ቆርጽ ስለ ዘይነግረና ግን ኩሉ ግዜ ድልዋት ክንከውን ከም ዝግባእ ምግንዛብ ዝድልየ እዩ ስለዚህ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንቅዱሳን ሐዋርያት በዘመን እዚ ድሕሪ ክንዚ ዓመት ወይ ድሕሪ ክንዚ ሽሕ ዓመት ወይ ድሕሪ ክንዚ መዋእል ወይ ድማ በዘመን እዚ ድሕሪ ክንዚ ግዜ ብክበበት ትስቢት ብግርማ መለኮት ዓለም ንምሕላፍ ዓለም ንምፍራድ ነቂ ሰባት ከከም ግብሮም ንምፍራድ ክመጽእ ኢሉ ነጊርዎም እንተዝነብር ነይሩ እዚ ኣብ ዓለም ዘሎ ህዝቢ ወይ ድማ ብሓፈሻ ደቂ ኣዳም ከምቲ ኣብ ግዜ ኖህ ዝገበርዎ ኣብ ሓድሽ ኪዳን እውን ከምኡ ዓይነት ክፍኣትን ከምኡ ዓይነት ርክሰትን እንዳገበርና ምነበርና ነርና ነገር ግን ዝመጻሉ ዕለትን ዝመጻሉ ሰዓትን ወይ ድማ ማዓስን ከም ዝመጽእ ድሕሪ ክንደይ ግዜ ከም ዝመጽእ ክሳብ ምጽኣቱ ክንደይ ዝኣክል ግዜ ከም ዘሎ ንቅዱሳን ሐዋርያት ብዘይ ምንጋሩ ኩሉ ግዜ ሰብ ምጽኣት ናይ ክርስቶስ እናተጸበ መጀመርታ ምጽኣት ነፍሱ እናተጸበ ድሓር እውን ድሕሪ ኣብ መወዳእታውን ክርስቶስ ከም ዝመጽእ ፈሊጡ ኩሉ ግዜ ድልው ኮይኑ መታን ክነብር ኢሉ ተዛረበ ቃል እዩ ቅድሚ ምጽኣቱ ዝኸውን ከመይ ኢሉ ከም ዝመጽእን እንታይ ከም ዝገብርን ግና ኣቐዲማ ኣቢሉ ንቅዱሳን ሐዋርያት እንታይ ገይርዎም ተባሂሉ ነጊርዎም እዩ ቅድሚ ምጽኣቱ እንታይ ከም ዝኸውን ቅድሚ ምጽኣቱ ዘሎ ምልክታት እንታይን ከም ዝፍጸም ምልክታቱን እንታይ ከም ዝመስል ሓደ ብሓደ ግልጽ ገይሩ ንቅዱሳን ሐዋርያት ነጊርዎም እዩ እቲ ዘይነገሮም እንታይ እንተ ተባሂሉ ድሕሪ ክንዚ ግዜ በዚ ሰዓት እዚ በዚ ዕለት እዚ በዚ ዓመት እዚ ክመጽእ ኢሉ ግን ንቅዱሳን ሐዋርያት መዓልትን ዕለትን ቆሪጹ ንቅዱሳን ሐዋርያት ብዛዕባ ምጽኣቱ ኣይነገሮምን ዘይነገረሉ ምክንያት ከዓ ዝልዕልና ዝረኣናዮ እዩ ማቴዎስ ወንጌል ምዕራፍ 24 ካብ ፍቅዲ 37 ክሳብ ፍቅዲ 39 ኣብዚ ኣብ ማቴዎስ ወንጌል ምዕራፍ 24 ካብ 37 ክሳብ 39 ኣቀዲሙ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምልክት ምጽኣቱ ቅድሚ ምጽኣቱ ዘሎ ምልክታት እንታይ ከም ዝመስል ብዝርዝር ንቅዱሳን ሐዋርያት ነጊርዎም ኣሎ ነዚ ዘርዚሩ ስለ ዝገለጸሎም ከዓ እታ ንሱ ዝመጸላ መዓልቲ መታን ከይፈልጥዋ እሞ ህዝቢ ዓለም ክሳዕ ክርስቶስ ዝመጽእ እናበለ ኣብ ርክሰት ከይወድቕ እዚ ልዕሊ ዝተገልጸ ህያው ቃል ተዛረበ ስለዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ዘይነገረሉ ምክንያት ሓደ ህዝቢ ዓለም ከምቲ ኣብ ግዜ ኖህ 120 ዓመት ተሪፎ ለእግዚአብሔር ኣምላኽ ነዚ ዓለም እዚኣ ከጥፍኣ ኣብ ሰምዕሉ ሰዓትን ግዜን ትምኢት ዓመትን ዓብደሉ 90 ዓመት ከዓ እንስሓል ኢሎም ርክሰትን ሓጢኣትን ካብ ምግባር ከም ዘይተቆጠቡ ህዝቢ ዓለም ድማ ኣብ ርክሰትን ሓጢኣትን እንዳወደቀ መታን ከይነብር ኩሉ ግዜ ግን ድልው ኮይኑ ካብ ሓጢኣት ካብ ርክሰት ርሒቁ ምጽኣት ናይ ጎይታ እንዳጠመተ ብየማኑ መታን ክቀውም ምሕረት ኣምላኽ እንዳለመነ መታን ክነብር ኢሉ ባዕሉ ጎይታናን ኣምላኽናን መድሓኒና ኢየሱስ ክርስቶስ ንሐዋርያት እዚ ልዕሊ ዝግለጽናዮ ቃል ተዛሪቦም ነዚ ቃል እዚ ምስ ሰምዑ ቅዱሳን ሐዋርያት ከዓ እቲ ዝሓትዎ ዝነበሩ ሕቶታት ኣቋሪጾም ማለት እዩ ስለዚ መጀመርታ እዚ ትሪእዎ ዘለኹም እምኒ ኣብ ልዕሊ እምኒ ኣይተርፍን ኢሉ ናብ ቤተ መቅደስ እንዳመልከተ ምስ ተዛረቦም ደብረ ዘይት ምስ በጽሑ ጎይታ ኣብ ኢየሩሳሌም ከለና ከምዚ ኢልካ ነርካ ስለዚ ቤተ መቅደስ ዝፈርሰሉ እምኒ ልዕሊ እምኒ ዘይተርፈሉ ዘመን መዓስ እዩ ምልክታቱ ከመዓስ እዩ እናበሉ ሓደ ብሓደ ሕቶም ሕታት ምስ ጀመሩ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እውን ምልክታት ምጽኣቱ እቲ ቤተ መቅደስ ዝፈርሰሉ እምኒ ኣብ ልዕሊ እምኒ ዘይተርፈሉ ቅድሚ ምዃኑ ዘሎ ምልክታት ብምሉእ ሓደ ብሓደ እንዳገለጸ እንዳተንተነ ነጊርዎም ሳልሳይ ብስራሕ ስለ ዘይፈጸሞ ንምግላጽ እዩ
ናይ ምጽኣቱ ነገር ብስራሕ ይፈጸሞን ስለዚህ ብስራሕ ስለ ዘይፈጸሞ ነዚ ነገር እዚ ንምግላጽ ተማዓልትቲያ ተሰዓትቲያ ተናይ ምጽኣት እዋን ዓለምን ምሕላፍ ደቂ ሰባት ከም ግብሮም ንምፍራድ ዝመጻላ ሰዓትን መዓልትን ብጀካ ኣቦ መላእኽቲ ኮነ ወልድ ዝፈልጣ የለን ዝበለ ምኽንያት ሓደ ወይ ድማ ተሳልሳይ ብስራሕ ስለ ዘይፈጸሞ ንምግላጽ እዩ ብስራሕ ስለ ዘይፈጸሞ ማለት ምጽኣት ስለ ዘይተኻናወነ እዩ ምጽኣት ስለ ዘይተፈጸመ እዩ እዚ ማለት ክርስቶስ ኣምላኽና ብክበበት ስቤት ብግርማ መለኮት ንፍርዲ ከም ዝመጽእ ቅዱሳን መጻሕፍት ገሊጾም ኣለዉ እታ ንሱ ዝመጻላ መዓልትን እታ ንሱ ዝመጻላ ሰዓትን ንጻድቃን ብየማን ኣብ ቅዱስ ሃገር ኢየሩሳሌም ናብ ሰማያዊት ኢየሩሳሌም መንግስቲ ሰማያት ንሓጣንካ ናብ ገሃነመ እሳት ዝፈርደላ ሰዓትን ዕለትን ብሕጂ እያ ስለዚህ ምጽኣት ብሕጂ ንጽበዮ ዘለና እምበር ዝተፈጸመ ነገር ኣይኮነን ስለዚህ ምጽኣት ናይ ጎይታ ብሕጂ ንዝፍጸም ብሕጂ ንጽበዮ ዘለና ክሳዕ ዝኾነ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ተማዓልትቲያ ተሰዓትቲያ ብጀካ ኣቦ በይኑ መላእኽቲ ኮነ ወልድ ዝፈልጣ የልቦን ዝበለለ ምኽንያት በዚ ምኽንያት እዚ እዩ እዚ ስለ ዝኾነ ከዓ ንደቂ ሰባት ከከም ግብሮም ዝፈርደላ ናባይ ንዑ ካባይ ረሓቑ ዝበለላ መዓልቲ ኣይበጽሕትን ኣይፈጸንኮን ንኽብል ዝተዛረበ ቃል እዩ ምክንያቱ ናባይ ንዑ ኢሉ ንጻድቃን ብየማኑ ናብ መንግስቲ ሰማያት ካባይ ረሓቑ ኢሉ ነቶም ሓጥኣን ብጸጋሙ ናብ ገሃነመ እሳት ዝፈርደላ ሰዓትን ግዜን እዋንን ኣይኣኸለትን ኣይፈጸማን ነዚ ቃል እዚ ዝዝረበሉ በአምላኻው ቃሉ ናባይ ንዑ ኢሉ በአምላኻው ቃሉ ዝጽዋዓሉን ካባይ ረሓቑ ኢሉ በአምላኻው ቃሉ ዝዘብሉን ግዜን ሰዓትን ኣይበጽሕን ኣይፈጸሞን ነዚ ንምግላጽ ከዓ ጎይታና ኣምላኽና መድሓኒ ኢየሱስ ክርስቶስ ተማዓልትቲኣ ተሰዓትቲኣ ብጀካ ኣቦ በይኑ መላእኽቲ ኮኑ ወልድ ዝፈልጣ ሓደ እኳ የልቦን ዝበለ ስለዚህ እምበር እታ መዓልቲ ንግዚኡ ኣብ ልበይ ኣንቢረዮ ኣቐሚጠዮ ኣለኹ ድሓር ግና በቓለይ ክዛረበ ናይ ወልድን ናይ መንፈስ ቅዱስን ልቦም ኣብዩ ስለዚህ እዚ ቃል እዚ እቲ ካባይ ረሓቑ ናባይ ምንጹ ዝብል ኣምላኻዊ ትእዛዝ ኣምላኻዊ ቃል ክሳብ ምጽኣት ኣብ ልበይ ኣሎ ኣብ ልበይ ኣቐሚጠዮ ኣለኹ ድሓር ግን በቓለይ ክዛረበ ማስ ንሱ ክርስቶስ ብክበበት ስቤት ብግርማ መለኮት ዓለም ንምሕላፍ ንደቂ ሰባት ከዓ ከከም ግብሮም ንምፍራድ ኣብ ዝመጸሉ ሰዓትን ግዜ ክሳዕ ዘይመጸ ግን ናባይ ንዑ ካባይ ረሓቑ ተባሂሉ ዝነገረሉ እዋን ሰዓትን ኣይኣኸለን ዘሎ ኣይፈጸመን ዘሎ ማለት እዩ ኣብ ልቢ ወልድ ቃል መንፈስ ቅዱስ እስትንፋስ እዮም እዚ ዝበለ ከዓ ነቲ በቃሉ ዝሰርሖ ንምግላጽ ዝተዛረበ እዩ ስለዚህ ብጀካ ኣቦ ካልእ ዝፈልጦ የለን ዝበለሉ ናይ ፍርዲ እዋን ስለ ዘይኣኸለ ንሱ ብቃሉ ካባይ ረሓቑ ናባይ ንዑ ዝብለሉ ሰዓትን እዋንን ኣይተፈጸመን ገና ብሕጂ ከም ዘሎ ገና ንጽበዮ ምዃኑ ንምግላጽ ዝተዛረበ ቃል እዩ እቲ ራብዓይ ንመላእኽትን ንደቂ ሰባትን ከመልክት ዝተዛረበ እዩ ወዲ ሰብ ዝበለ ንደቂ ኣዳም እዩ ወይ ድማ ወልድ ዝበለ ንደቂ ኣዳም እዩ ደቂ ኣዳም እውን ከም መላእኽቲ ነታ መዓልቲ ነታ ሰዓትን ኣይፈልጥዋን እዮም ማለት እዩ ስለዚህ እታ መዓልትቲያን ነታ ሰዓትቲያን ብጀካ ኣቦ በይኑ ናይ ሰማይ መላእኽቲ ኮኑ ወልድ ሓደ እኳ ዝፈልጣ የልቦን ዝበሎ እቲ ሓደ ምኽንያት ከዓ እቶም መላእኽቲ ዝተባህሉ ቅዱሳን መላእኽቲ እዮም ወዲ ሰብ ወይ ድማ ወልድ ዝተባህለ ከዓ ደቂ ኣዳም እዮም ስለዚህ ናይ ሰማይ መላእኽቲ ኮነ ደቂ ኣዳም ብዛዕባ ናይ ክርስቶስ ምጽኣት ሰዓትን ዕለትን መዓስ ከም ዝመጽእ ዝፈልጥ ወላ ሓደ እኳ የልቦን ግና ቅድሚ ምጽኣቱ ዘሎ ምልክታት ኣቐዲሙ ንቅዱሳን ሐዋርያት ነጊርዎም ስለ ዝኾነ እዚ ንደቂ ኣዳም ግልጽ እዩ ቅድሚ ምጽኣቱ ዘሎ ምልክታት ምጽኣት ክኸውን ከሎ ዘሎ ነገራት ቅድሚ ምጽኣቱ ዝፍጸም ነገራት ብምሉእ ብዝርዝር ኣብ ቅዱስ ወንጌል ኣስፊርዎ ኣሎ እታ ዝመጻላ መዓልትን ሰዓትን ግን ናይ ሰማይ መላእኽቲ ኮነ ደቂ ኣዳም ካብኣቶም ወላ ሓደ ዝፈልጥ የለን መን እዩ ዝፈልጥ ብጀካ ኣቦ ማንም ኣይፈልጥን ኣቦ ይፈልጥ ማለት ወልድ ይፈልጥ ማለት እዩ መንፈስ ቅዱስ ከዓ ይፈልጥ ማለት እዩ ካብ ኣብ ዝስወር ነገር የለን ካብ ወልድ ዝስወር ነገር የለን ካብ መንፈስ ቅዱስ ዝስወር ነገር የለን ምክንያቱ ኣብ ወልድ መንፈስ ቅዱስ ሰለስተ ኣካላት ሓደ ኣምላኽ ሓደ እግዚአብሔር ስለ ዝኾነ ስለዚህ ኣብ ወልድ መንፈስ ቅዱስ ሰለስተ ኣካላት ሓደ እግዚአብሔር ሓደ መለኮት ስለ ዝኾነ ማለት እዩ ስለዚህ ተሓምሻይ ወልድ ምስቲ ቅድሚ ተዋህዶ ዘይፈልጥ ዝነበረ ስጋ ከም ዝተዋሃደ ንምርዳይ ቅድሚ ተዋህዶ ዝነበረ ስጋ ዝፈልጥ ኣይኮነን ድሕሪ ተዋህዶ ዘሎ ስጋ ግና ምስ ኣምላኽ ስለዝተዋሃደ ምስ መለኮት ስለዝተዋሃደ ምስ መለኮታዊ ኣካል ምስ መለኮታዊ ባህሪ ስለዝተዋሃደ ካብ ክልተ ባህሪ ሓደ ባህሪ ካብ ክልተ ኣካል ሓደ ኣካል ዝኾነ ወልድ ዋህድ ኢየሱስ ክርስቶስ ኢልና ንኣምን
ስለዚህ ኢየሱስ ክርስቶስ ኩሉ ዝፈልጥ እዩ እቲ ካብ ድንግል ማርያም ዝወሰደ ስጋ ግና ቅድሚ ተዋህዶ ዘይፈልጥ ዝነበረ እዩ ካብ ድንግል ማርያም ወሲዱ ምስ መለኮታዊ ኣካልን ምስ መለኮታዊ ባህርን ድሕሪ ምውሃዱ ዝለዕለት ግን ስጋ ኣይፈልጥን እዩ ወይ ድማ ስጋ ዘይፈልጥ እዩ ተባሂሉ ክንገረሉ ኣይክእልን ኩሉ እቲ ንመለኮት ዝነገረሉ ንስጋ እውን ይነገረሉ እዩ ኩሉ እቲ ናይ መለኮት ሃብቲ ስጋ ስለ ዝኾነ ቅድሚ ተዋህዶ ዳኣምበር ድሕሪ ተዋህዶ ስጋ ኣይፈልጥን ኣይባሃልን ስለዚህ ወልድ ምስቲ ቅድሚ ተዋህዶ ዘይፈልጥ ዝነበረ ስጋ ከም ዝተዋሃደ ንምርዳእ እዩ ኣካላዊ ቃል ዝተዋሃዶ ምስ መን እዩ ተባሂሉ ቅድሚ ተዋህዶ ዘይፈልጥ ዝነበረ ስጋ እዩ ስለዚህ እቲ ቅድሚ ተዋህዶ ቅድሚ ምስ መለኮታዊ ኣካል ምውሃዱ ምስ መለኮታዊ ባህሪ ቅድሚ ምውሃዱ እቲ ስጋቲ ዘይፈልጥ ዝነበረ ስጋ እዩ ኣብ ዕለተ ተዋህደ ግና ቅዱስ ገብርኤል መልአክ መፂ ናብ ቅድስት ድንግል ማርያም እነሆ ጠንሲ ወዳት ወልዲ ስሙ ኢየሱስ ክትብሉ ኢኺ ንሱ ንህዝቡ ካብ ሓጢአተን ከድሕኖም እዩ ኢሉ ብዘበሰረላ ሰዓትን ግዜን ግን መቕልጣፉ ከም ምርኣይ ዓይኒ ከም ምስማዕ እዝኒ ካብ ስጋ ስጋ ካብ ነፍሳ ነፍሲ ወሲዱ ሓደ ኣካል ሓደ ባህሪ ድሕሪ ምዃኑ ዘሎ ግዜ ስጋ ኣይፈልጥን እዩ ኣይባሃልን ስለዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዚ ቃል ዝተዛረቦ ነቲ ቅድሚ ተዋህዶ ዘይፈልጥ ዝነበረ ስጋ ከም ዝተዋሃደ ንምርዳእ ኢሉ እዩ ብሓቂ ጎይታና ናይ ሰብ ባህሪ ከም ዝተዋሃደ ንምግላጽ ዝተዛረበ ቃል እዩ እዚ ክበሃል ገሎ ግን ድሕሪ ተዋህዶ ስጋ ኣይፈልጥን እዩ ማለት ኣይኮነን ስጋ ምስ መለኮት ሓደ ኣካል ሓደ ባህሪ ቅድሚ ምዃኑ ዘይፈልጥ ከም ዝነበረ ንምርዳእ ዳ እምበር ድሕሪ ዕለተ ተዋህዶ ስጋ ኣይፈልጥን እዩ ተባሂሉ ዝዘረበሉ ኣይኮነን ስለዚ እዚ ከምዚ ዓይነት ዘረባ ንገዛ ርሱ ክሕደት እዩ ሻድሻይ ወልድ ብዘይ ኣቦ ኣይፈልጥን እዩ ንኽብል እዩ እታ መዓልቲ እቲኣ እታ ሰዓት እቲኣ ብጀካ ኣቦ በይኑ ናይ ሰማይ መልኣኽ ዝኾነ ወልድ ሓደ እኳ ዝፈልጥ የልቦን ዝበለሉ ምኽንያት ሓደ ወልድ ብዘይ ኣቦ ኣይፈልጥን እዩ ንኽብል እዩ ከመይ ኣብን ወልድን ሓደ ስለ ዝኾኑ ኣብ ዝፈልጦ ወልድ ይፈልጦ እዩ ወልድ ዝፈልጦ ከዓ ኣብ ይፈልጦ እዩ ወልድ ካብ ኣብን ካብ መንፈስ ቅዱስን ተፈልዩ ኣይፈልጥን ብባህሪ ብምፍላጥ ሓደ እዮም ነባብ ወልድ እውን ተኾነ ብዘይ ኣቦ በይኑ ንምባል እዩ ስለዚ እታ መዓልቲ እቲኣን እታ ሰዓት እቲኣን ብጀካ ኣቦ ናይ ሰማይ መላእኽቲ ዝኾነ ወዲ ሰብ ሓደ እኳ ዝፈልጥ ኣይድቦን ዝበለለ ምኽንያት ወልድ ብዘይ ኣቦ ኣይፈልጥን እዩ ንኽብል እዩ ሕፅር ብዝበለ እምበር ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነዚ ኣብ ማቴዎስ ወንጌል ምዕራፍ 24 ካብ ፍቕዲ 36 ጀሚር ዘሎ ቃል እታ መዓልቲ እቲኣን እታ ሰዓት እቲኣን ግን ብዘይካ ኣቦ በይኑ ናይ ሰማይ መላእኽቲ ኮነ ወልድ ሓደ እኳ ዝፈልጥ ኣይድቦን ዝበለሉ ምኽንያት እዚ ክንጠቕሶ ዝፀናሕና እዩ ንምጥቕላል ዝኣክል ከዓ ቀዳማይ ናይ መፅሓፍ ልማድ እዩ ካልኣይ ናይ ደቀ መዛሙርቲ ሕቶ ንምቁራፅ ተባሂሉ ዝተዛረበ ቃል እዩ ሳልሳይ ከዓ ብስራሕ ስለ ዘይፈጸሞ ንምግላጽ ራብዓይ ንመላእኽትን ደቂ ኣዳምን ከመልክት ዝተዛረቦ ቃል እዩ ሰማያውያን መላእኽቲ ኮነ ደቂ ሰብ ደቂ ኣዳም ብዛዕባ ናይ ክርስቶስ ምጽኣት ከም ዘይፈልጡ ንምግላጽ እዩ ሓምሻይ ወልድ ምስቲ ቅድሚ ተዋህዶ ዘይፈልጥ ዝነበረ ስጋ ከም ዝተዋሃደ ንምርዳእ እዩ ቅድሚ ተዋህዶ ማለት መለኮታዊ ኣካልን ስጋዊ ኣካልን ሓደ ኣካል ቅድሚ ምዃኖም መለኮታዊ ባህርን ስጋዊ ባህርን ሓደ ባህሪ ቅድሚ ምዃኖም ዘሎ ግዜ ቅድሚ ቅዱስ ገብርኤል መልአኽ ናብ ናዝሬት ናብ ገሊላ ናብ ሓንቲ ድንግል ተላእከ ከም ዝበለ ሉቃስ ወንጌላዊ ቅድሚኡ ዝነበረ ግዜ እቲ ዝተዋሃዶ ስጋ ዘይፈልጥ ከም ዝነበረ ንምብራህ እዩ ቅዱስ ገብርኤል መልአኽ ናብ ናዝሬት ናብ ገሊላ ናብ ቅድስት ድንግል ማርያም መጺኡ ናብቲ ንሳ ዝነበረቶ ስፍራ ኣትዩ ሰላም ንዓኺ ኢሉ ኖህ ጠንሲ ወድኻ ክትወልዲ ኢኺ ስሙ ኢየሱስ ክትብሉ ኢኺ ንሱ ንህዝቡ ካብ ሓጢአቶም ከድሕኖም እዩ ኢሉ ድሕሪ ምዝራቡ ቅድስት ድንግል ማርያም ከዓ ኣሚን ኣነ ባርያ እግዚኣብሔር ከምቲ ዝበልካዮ ይኹነለይ ድሕሪ ምባላ ዘሎ እዋን ስጋ ኣይፈልጥን እዩ ኣይበሃልን ከመይ مغلطافو كمراي عيني كمسمع اذني كاف سغا كاف نفسا نفس وسيدو ملكوتاو اكل مسغاو اكل ملكوتاو بحري مسغاو بحري حدث لزخونه كاف زين دحار زل اوان سغا ايفلطنيو اي بحالين شارشاي ولد بزي ابو ايفلطنيو نخبليو مناتو ابن ولدن منفس قدسن حدا املاك يم اب ولد منفس قدس حدث لزخونو
አብ በዘይ ወልድ አይፈልጥን ወልድ በዘይ አብ አይፈልጥን መንፈስ ቅዱስ በዘይ አብን በዘይ ወልድን አይፈልጥን ስለዚህ ፍልጠቶም ሓደ ይብፍልጠት ሓደ እዮም ማለት እዩ ነዚህ ንምግላጽ እምባር ጎይታናን አምላኽናን መድኃኒናን ኢየሱስ ክርስቶስ ነቲ ከማርስ ተጣይምና ለዘለና ህያው ቃል ዝተዛረቡ እግዚአብሔር አምላኽና ስለዚህ ማህረና ስለዚህ ገጽጸና ክብር ምስጋናን ንዑይ ጽሐዮ ንቅዱሳን ሐዋርያት ምስጢሩ ጥበቡ ከም ዝገለጸ ንዓናውን ምስጢሩን ጥበቡን ክገልጸልና ናቱ ቅዱስ ፈቃድ ይኹን ናይ ቅድስት ድንግል ማርያም አመላድነት ናይ ቅዱሳን መላእክት ሓለዋ ናይ ቅዱሳን ጸሎትን በረኸትን ረድኤትን ምስኩላትና ውለጥንቀት ይኹን እግዚአብሔር ጾምና በሰላም ጀሚሩ በሰላም ይፈጽመና ስብሐት ለእግዚአብሔር ለወላዲቱ ድንግል ወለመስቀሉ ክቡር አሜን